እዛ ኮፍ መበሊት ብኮፍ ክተደንዛ ዘይሓፈርካ? መስኪናይ ዘየለ እንዳነገርካ ኣብ ሽግር ተእትዎ ኣለኻ? ምሳይ ዲኺ? ምስ ዝገርብ ደኣ ዛረብ ድዩ? ብሕንሱ ደኣ። ግን ብዛዕባ እንታይ ኢኺ ማለት እዩ? ብዛዕባ መን ምዃነይ ኣይጠፍኣካን እዩ። ኣታ ሓፍተይ ሸንኮለል ኣይትበሊ፣ እንታይ ክትብሊ ኣለኺ? እንዳፈለጥካ ሸንኮለል ክተብለኒ ትደሊ ዘለኻ ንስኻ ኢኻ። ኣታ ሓፍተይ ኣርእስቲ እባ ነጽሪ። ቤቲ ሽመይ። ቤቲ። ፈልጠኪ ጓል ገዛውተይ እንዲ። ከማኻ ወዲ ገዛውቲ የብለይን። ሽመይ ዝነገርኩኻ ኸኣ ሓፍተይ ኢልካ ክትጽውዓኒ ስለ ዘይደሊ። ውጠረብረ። ዋ፣ ብዛዕባ እንታይ ክባ ጭድርለይ ዘለኻ? ብዛዕባ ኣብ ዘይምልከተካ ኣቲኻ ሃተፍተፍ ዝበልካዮ። ኣብ ዘይምልከተና ኣትየ ሃተፍተፍ ኣይበልኩን ኣቲ። ዓቕሞ ተዛረብ። ዓቕመይ ፈሊጠ ዝዛረብ ሰብ እየ። ዓቕምኻ ምፍላጥ ስኢንካ ኣብ ዘይምልከተካ ኣቲኻ ወልደፍደፍ ትብል ዘለኻ ንስኻ ኢኻ። ኣቲ ጓል? ብትኽክል ጓል እየ። ተፈጥሮኻ ረሲዕካ ከም ሰበይቲ ትኾርሚኻ ዘለኻ ወዲ ምዃንካ ዘክር ንስኻ። ይኣኽለኪ። ንስኻ ኢኻ ካብ ሎሚ ንናሆም ዘይምልከተካ ምዝራብ ክኣኽለካ።